زغربك يا حتو ساكتيزم قال مالا زبال زي ساكتنا يبعل ويانا سرح اتي بنيام تولده زبال ناي ابال دهننت ناي ويانا نيرو حلقو دي نيرو على مكتولون دكتور ابي او نيرو سلازي كابتم لعلوت حلفت سلازغونو تأثيرو اتي قال زبالكاي حدون هيمان ترافيكر تأثيرو خون اسمرا خيدو خون عديس ابا انا ناتو زحفلو طيب اللينجل بحفشا دكتور ابي لوطي كسرحه ولط لوط خنصيه كابز بللو غزي تحيزو مس منغستي ارترا يدنغوانتم كوينو كسرح يصنيحو اذا نردو لنا نايزوم ويتوتات نايزوم حسوسات اكايدا كابتا مجمريا معلتي جميرو ابي اثيوبيا كرتيل كوينو صنيحي تدليقهم كم سدتنياتات نبرو تدليقهم قد زلكم عد غيدو ابزقونكم جن subversive activities ويكا ني ارترا زحسي زخونه يكون مدحرحر زخونه سرح تسرح يتقولون تبايلو مجلس توهيبومي بزحات كابتم علنا زبهالو مراحتي اتويانا هيبوم زنبره انترناشنال باسبورت ريفوك كويني ويكا كانسل كويني تمنتيلهم سلازي كم تويانا زكابات رلهم زنبره باسبورت جنزب اوفيس هياب قلمله زبهال نجر يلا اجي وي تراخمكا من باريا ويكا اغرخانا بزمرحكا يحشني تبلو حدخا مخادع زي اب دكتور ابي وزيا اتي بنيام تولدغن تግራዋይ ስለ ዝኾነ ተኣሲሩ ኣብ ኤርትራ ዝገበረው ጉዳይ ዘይኮነስ ትግራዋይ ስለ ዝኾነ ጥራይ ዘይኮነስ ኣብቲ ድሕንነት ኮይኑ ወይ ኣብቲ ጸጥታ ኮይኑ ምስ በዓል ጌታቸው አሰፋ ኮይኑ ብዙሕ ሰብ ዘህለቀ ዘሰረሰብ ስለዚ ካብቶም ብጽኑዕ ሓለዋ ዝተኣስሩ ካብቶም በቀዳምነት نويانا نمفراس استوصدو سقومتتات حدا نسي ኣብ ልዕሊ ተወስደ ስጉምቲ ስለዚ እዘን ጸበብቲ ርእሲ ስመርዋታ ከም ተራሰብ ኢትዮጵያ ከመላለሳ ክእላ ቆና ደይፍለጣት ኮይነን ፍሉጥ ዝኾነ ምንቅስቃስ ኣብ ልዕሊ ህዝብን መንግስትን ኤርትራ የካይዳ ተነረን ግን ነፍሰን ክጥርጥራ ክእላ ኣለዋ ጋጥም ዝኽል ብዙሕ ነገር ኣሎ ስለዚ ቀርና አፍሪካ ሰላም ክረክብ ተኮይኑ ኤርትራ አውሽቲ ኢትዮጵያ ኤርትራ አውሽቲ ኤርትራ ዝካይድ ወይ አውሽቲ ግዛአታ ዝካይድ አንጻር ኢትዮጵያ ዝቀንዐ አንጻር አብይ ዝቀንዐ ምንቅስቃሳት ኩሉ ክትቋጻጸሩ ባህርያዊ ኢትዮጵያ ከምኡ ክትገብር ልክዕ ከምቲ ኤርትራ ትከናኸና ዘላ ክትገብር ባህርያዊ ስለዚ ካብቲ ዝገበርናዮ ውዕል ኣብ መንጎ ኤርትራን ኢትዮጵያን ርኢኹም በዓል ጉንበት ሸውዓተ በዓል ግንባር ሓርነት ኦሮሞ ምንቅስቃስ ኦጋዴን ምንቅስቃስ አፈር ህዝብታት ሶማል ጋምቤላ አውደይ ዕረፈብ ዘይ ነበረ ዘይ ጽለለ ሰባይ ነበረ ግን ለኢትዮጵያ ኮይኖም ዳግማይ ክህው خوا ምርጫ መንግስቲ ኤርትራ ይኮነን ድሌት መንግስቲ ህዝብ ኤርትራ ይኮነን ኣብ ኢትዮጵያ ለውጥ መጽዩ ከዚ ዝለው ዝኸኣ ንህዝብ ዝጠቅም ለውጥ እዩ ካብቲ ዝነበረ ናይ 27 ዓመት ጸልማት ናይ ወያነ ዘውጽእ ለውጥ እዩ
مس إيرترا سلام كجبر نمجمريا جزء عاويلو بزي زخون يكون سجاء مجاء استزاربه مريحناتي سلازم نزغ تحجزه بحرياو سلازخونه ناي سلام وعلى فراريمنا دكتور أبيون كم قالوا أبي إثيوبيا الحمد لله كم زنقصاقسو كم زفقدلهم بقبو خمس عزم وعل تغيرو بسلامه ما قد خان قصاقسلو لذي إرترا خا صريا إثيوبيا خا سلام رخيبه بخفيل زم كلهم حيلتات براتهم حنقيتهم سغا حجي واغونيرم تزغونو سغا حجي دكتور أبي مقني لكم تعصبوا وي كم زلاتو سلام ترخبدو أبي إثيوبيا بتزنبرو كناتات قصيلو نيرو تزغون داسواين ديم بعل دونالد ياماموتو داغوي دامتيم بجاهم إثيوبيا تفعلا أدحنكم ما نسقم المعكم ما نسقم أدفعكم ما نسقم قبلكم ما حصونو كويمتين سلازي زغلو أب قمت كنأتوا خنكلالنا إذن عايزو تصيد كا إذن تصببت رئيس مرواتا لحست بياتي والولت جامانا ويانه قال ملز نبرا خاقلن بقم ملك عنز تحزابو سلازي كمتناي قدم جباخا مليخا بركا مشت وصيخا وانا جاجتا محرا مهدان يلن خمتناي قدم جباخا مليخا وصيخا ويسكيتات مجلات يلن ناي عدن وعل زمصو دولارات الناشرفكا ماكيناتات مغيار يلن سلازو زخلو تاريفي حجي ወይ ከም ስደተኛ ኾንካ አቡ ታ ኢትዮጵያ ዘለዋ ዓቅሚ ተፍቀደልካ ነገር እንዳገበርካ ክትነብር ወይ ተዓዲ ገዲፍካ ክትወፅእ ኢኻ ዝኾነ ይኹን ንኤርትራ ስማ ዘነውር ስማ ዝድውን ስማ ዘጠቅር ንህዝባ ዘቕሕር ተግባር ዝገበርካ ኸኣ ኣብ ልዕሊኻ ዝበፅሕ ክትቅበሎ ክትክእል ኣለካ ስለዚ ኸምያ ኢትዮጵያ ሕጂ ኸ እትሽግር ዘሎ ትግራይ ስጋ ማዓስያ ትቕኒ እዩ ዘሎ ነተን ኣብ ትግራይ ሽዑ ኸኣ ዝሃደም ኣለዋ ናብ ትግራይ ከኣ ውሑስ ቦታ ተባሂሉ እዚ ትግራይ ከኣ ሕጂ በቕሉላው ተበሊዓ ኣላ ንባዕላ ስለዚ ትግራይ ክትቅኒ ድያ ኣይትቕንን ቦርሳኣ ተጠቕሊላ ተሃድም ኣላ ዲግዲግ ትገብር ኣላ ግን ሕጂ ከኣ ብዙሕ መህደም የለም ቀደም تهدم كان السوداني كأوتر حق كان ليبيا خاويه سلازي أبعدي عقل صبتين زلوا تقعد زخون زخون تباهيلو أما تمع عسكر تماساسي لانزل نبرا لوا سلازي زخون لدحن أب بوتو سلازلو تصاقم يلا اتخالي درماسا وعبيت حويز بالكايو حتويو تي ناي ويانسي بزعبا إرترا بزح جزي قدينا أتيلا تزاربمو نويانس تقليلو كبعد ديسابا وتسين مقالة 5 سندوا رسيعتو دا أزلومو دي مجمريو أبوداي إثيوبيا إيدو تيلا دلاي كو غبرالو الكان أي بحق نسي ግን ወያነ ኣብ ጭንቀትን ያዘላሞ ሓደ ጭንቆ እምሮ እንታይ ካይድ ከም ዘሎ እንታይ ጋጥሞ ከም ዘሎ ብትዕግስቲ ብርግኣት ክሓስብ ኣይኽእል ክርዶ ይክእልኒ ለዚ ሓቀኻ ኢኻ ዘይምርዳእ እዚ ምናልባት ከምዚ ደርሆስ አንውሕም ተኣሰርዋስ ፍትሕቲ መስላ ዝዓይነቱ እንዲ ካብ ኣዲስ አበባ ውፅኡ መቀለ ስለዚ ሰንደዋሲ ምናልባት ስጋ ብሕጅስ ከምዚ ድሓን ደላ ነብሳት ቋጻጸር ዘላ عبدالله تنفر مسيلو الله دبرتسنسي ወይ ደብረ ጭንቀትሲ ድምሕጁን ጭንቁ እንዲነሩ በቲ ዝነበሮ ሕማቅ ባህሪ ከዓ
ወልፊ ደቂ ኣንስትዮን ወልፊ ድራግን ስለ ዝነበሮ እንተኾነ ኣብ 3 ወርሒ ተዘይኮነ ኣብ 6 ወርሒ ታይላንድ እንዳገሸ ኣሜሪካ እንዳገሸ ጾታውን ሓሽሻው ወልፉን ኣራጊፊ ዝምለስ ነይሩ እጂ ከምኡ ምግባር የለን እሱር ተዘይኮ እንዳ ከም መቐለተ ኮይኑ እንዳይወፅእ እጂ እዚ ወልፍታት እዚ ኣብ በዓልያ ካሳ ጥራሕ ይኽፍጽሞ ዝኽእል ነልያ ካሳ ምስ ጌታቸው ረዳ እንዳተቀያየረ ተራይ ተራኻ እንዳተባሃልካ እምበር ኣንስትዮ ናይ ደቂ ኣንስትዮ ናይ ባንኮክ ወይ ናይ ላስ ቬጋስ የለን ሕጂ ከምኡን በዓል ሲም መስፍን ኣብ ቻይና ነይሩ ናብሮም ኣብ ቻይና ኣብ ታይላንድ ዕፀ ፋርስ እንዳነገደ በቲ ዲፕሎማቲክ ፓስፖርቱ እንዳተጠቀመ ቢሊዮነር ክኸውን ኪዱ እጂ ግን ነቲ ቢሊዮናቱ ከመሓድሮ ክወፅእ ኣይኽእልኒ እስረኛ ስለ ዝኾነ እዚ መቐለ ኮንካ ምካርጋ እንታይ ዋጋ ኣለዎ ርስዕዎ ምናልባት እቲ ኣክሱም ሆቴል ሕጂ ንዓቶም መንግስተ ሰማያት ብጀቆም ካልእ ሰብ ዝኣቱ ስለዘየለ ኩሎም ቶም ካልኦቱን ከምኡ ኣውሮፓን ኣሜሪካንሲ ኣብ ሰለስተ መገድማ ገይሮሞ ዝነበሩ ኩሎም ከዓ ቢሊዮነርስ ሚሊዮነርስ ጥራይ ዘይኮኑ ምናልባት ኣብዛ ፍትሃ ዴይሊ ትበሃል ትማል ዲቦት ትማል ሓንቲ ድወፀት መግለፂ ርኢ ነይረ 10 ካብኣቶም ዝኾኑ ሲ ንኩሎም ኣይጠቀስናዮም እዮም ዝብሉ ግን 10 ዝኾኑ ቢሊዮነርስ ሓደ ክልተ ድዮም ደቂ ካልእ ዜጋ ብሽሞም እምበር ኩሎም ተጋሩ ኮኑ ግን እቲ ዜግነት ናይቶም ክልተ ሰለስተ ስለ ዘይተጠቀሰ ቶም ካልኦት ግን በስማት ንፈልጦም እዮም በዓል ብርሃነ ገብረኩስ በዓል ሲም መስፍን በዓል ኣዜብ መስፍን በዓል መለስ ጨናው በዓሉ ኩሎም ሚሊዮነርስ ቢሊዮነርስ ሕጂሲ ከመይ ጌርካ ብጥላም ሳእኒ ጠለይ እንዳበልካ ኣዲስ ኣበባ ኣቲኻ ቆማል ብጅግጃግ ዘይኮን በቃ ሲ ከመይ ጌርካ ክንዚ ዓይነት ሃብቲ ወላ ሩቡሕ ደሞዝ መርኸብ ደሞዝ ህዝቢ ኢትዮጵያ 3400 ወርሓዊ ተቆይኑ ወላ ነብሶም ሲ 180,000 ብር መሃቦ ከመይ ጌር ይኽንዚ ዓይነት ገንዘብ ክእከብ ተኻይሉ ስለዚ ናይ ብሓቂ ዘሕዝን እሞ ስለዚ እቲ እስረኛታት ምዃኖም ርስዕዎ ጥራይ ዘይኮነ እቲ ጭንቀት ስለ ዘሎ እዩ ረጊእኻ ምሕሳብ ስለ ዘሎ እዩ እቲ ንዓኣቶም ሲ ሕጂ ኩሉ ወዮ እዩ ስለዚ ዓቕሎም ፀበቦም ምስዕለበጡ ግድን ከምኡ ዓይነት ዘረባታት ከውፁ ኣለዎም ካልእ ከመንጭው ዝኽእል ሓንጎል እውን የብሎም ንነብሶም ባዕሎም ዶክተር ጠሚቖማ ንነብሶም ባዕሎም ማስተርስ ዓዲሎማ ንነብሶም ባዕሎም ሊቃን ገይሮማ ግን ካብዚ ኩሉ የብሎምን ናይ ሊቃውንቲ ስራሕ ኣይሰርሑ ናይ ዶክተር ስራሕ ኣይሰርሑ ናይ ምሁራት ስራሕ ኣይሰርሑ መዓልታዊ ዝገብርዎ ማህይማን ምዃኖም ክንዲ ምንታይ ማህይማን ምዃኖም ዘቃልዕ ነገራት ጥራይ ስለ ዝኾነ ስለዚ እዚ መስለን እቲ ሽግር ክብለካ ዝደሊ ተማሳዊ ሓወይ